ወዲ ለገስ ናበይ አበለም ቀንድ ስሙ መብራህቱ ምዃኑ ዝፈልጥ ሰብ ዳርጋ የሎን በታ ንስሙ ዘህሰሰት ቅጽል ስሙ ይዝፍለጥ ኣብ ግዚኡ ክሳብ ምልእቲ ኤርትራ ዝርጋሕ ዝና ዝነበሮ ወዲ ለገስ ኣቦ ድኻ ነይሩ ሃያብ ለዋህ ካብ ገጽ ምልእቲ ኤርትራ ድኽነት ክጠፍእ ዝቃለስ ትጉህ ሓረስታይ እንካ መፋጠርቱ አንኳይ ነተራ ኣሕዋይ መንግስቲ ክጥውር ዝኽእል ህጡር ርእሰ ማል ዝውንን ሃብታም ክሳብ ገርሰስ ዝዝርጋሕ ሰፊሕ ሕርሻ መቑፀሪ ዘይብሎም ሸቃሮ ሓሽከት ትራክተራት ዝውንን ታጀርም ሓደ እዋን ገዝኡ መልዓ ወድና መሕለፊ ገንዘብ ተዋሒድና ገለ ግበረና ግራትና ብፀሃይ ተበሊዑ ኢድና ሓዊስና ይከኣልናዮን ካብ ሰራሕተኛኻ ሃበና ትራክተር ካለቃሕና ብዝብሉ ካብ ሙሉእ ጋሽ ባርካ ዝመፁ ሓገዙ ዝደልዩ ስድራ ቤታት መርገጽ ይነበሮን ይበሃል ዋላ እኳ ኣብ ገለገለ ንሱ ዘይገበሩ ዕላላት ተመስርሑ ይጋዋሕ እንተነበረ ኢዱ ቆሪጹ ዝህብ ለጋስ ካብ ምዃኑ ዝዓግቶ ግን የለን ወዲ ነጋስ እንታይ ኣለዎ መስለካ ተስፋ ሙሉእ ዘይጉድል ኣለዎ ቦንስ ከማን ህበካይ እንተዳ ትምህርቲ ጽቡቕ ወይቲኻ ቦንስ ኣላትክ 1,000 ድዩ 2,000 ድዩ 3,000 ድዩ ይህበካይ ቦት ሓቂስካ ካስኻ ዝያዳ ትሰርሕ ይወዳድረኩም ማለት እዩ ወዳድረና እዩ ኣብዛ ኣፍራይ ዝጸንተላ ወሃብ ዘይከብረላ ዓድና ኤርትራ ግን ወዲ ለገስ ከመይ ቢሉ ኣስተርሑ ክነብር ይኽእል ካብ መንበሊ ጽዩ እሞ ጽዒሩ ሃብቲ ኸገልብት ናጻ ክሕድ ዝኽብርዎ ልዕሊ ሰበ ስልጣናት ኤርትራ ዝና ዘለዎ ብሰናይ ተግባሩ ዝፍለጥ ውልቀ ሰብ ሓርነት ክወሃቦ መዓስ ይድለ እኒ በዓል ጠዊል ሕዝቢ ኣኪቦም መንእስያት ዝርሽኑ ከዳዓት ብሰላም እናነበሩ እኒ በዓል ጆንሲና ሙሉእ ተሰነይ ብፍርሒ ሸቆጥቆጥ ዘብሉ ኣብ ቅድሚኦም ዝጸንሖም ብጉስጢ ዝሰሃሉ ኣስተርሖም መሬት ክረግጹ ከም በዓል ወዲ ለገስ ንቖፅ መሬት ፍሒሮም ኩናት ለኣካል ዝሓፍሱ ናይ ስራሕ ዕድል ፈጢሮም ኤርትራ ብኤርትራኣ ቁጠባዊ ሓርነት ዝእውጁ ቁኑዓት ሓረስቶት ግን ትሕቲ መሬት ክሰፍሩ ተፈሪዶም ዝኾነ ሰብ ከዓ ከይደኸመ ክዕወት ኣይክእልኒ ከይጸገሞ ክሓልፈሉ ይክእል ሕስድና መንግስቲ ኤርትራ ኣብ ልዕሊ ወዲ ለገስ ኣብ በዓል ፋንኮ ዝነበረ ሕርሽኡ ብምህጋር እዮም ጀሚሮም ትራክተራቱ በብኦሮብ ዕቱዋት መንግስቲ ክኾና ጀሚረን ዝዓበየ መሬት መንግስቲ ተባሂሉ ጡጥ መሸላ ስምስም ብርጫውን ኮሚደርን ወዘተን ዘፍር ዝነበረ ሰፊሕ ግራቱ ተተጨሪሞም ኣብ ትሕቲ ገባት ስርዓት ክኣቱ ኸኣለም ድሕርዚ እታ ዝውንና ነብሱ እኳ ከም ድላዮ ኸይገብራ እስትንፋስካውን እስትንፋስ መንግስትያ ተባሂሉ ዘሪፎም እስር ቤት ሓይሮሞም ወዲ ለገስ ኣብ ቤት ማእሰርቲ ከም ዝሞተ ለንቅነ ሓደ ዓርከዩ ኣዕሊሉኒ ሕዝን ጉዲ ኢለ ውሽጠይ ተተንኪፉ ክሳብ ነብዓት ቈፂረ እቲ ናብራ ኸቢድዎ ሓጐዙ ዝሓቱ እሞ ኣእዳዉ ክሳብ ጽኪ ዘውፅእ ዝሓጐዞም ኣብ ሓጐሱን ሓዘኑን ደው ዝበለ ህዝቢ እሞ እንታይ በለ ናብቲ መርድእ ወዲ ለገስ ዘርዳእኒ ፈታውየይ ዘቕረብኳ ቀዳሜት ሕቶ ነበረት እንታይ ኢልካዮ ይትረፈካ ንሱ እውን ዝተጐድአ መንፈስ ነበሮም ንገረኒ ደኣ ሓሽሽ ብኮንትሮባንድ ክእቱ ጀሚሩ ናይ ቁማር ወልፊ ነይርዎ ገንዘቡ ንብረቱ ግራቱ ተኣሚሩ ክውድኦ ኢሉ ክሳብ ማእሰርቲ ዘብጽሖ ጉዳይ ግን መንግስቲ ዝእውዶ ገንዘብ ነይርዎ መኽፋሉ ምስኣና ኣሲሮሞ ኣብ ቤት ማእሰርቲ ድማ ሓሚሙ ሞይቱ በቃ እዚ ኩሉ ገበን ከም ዝፈጸመ ተሓቲቱ ተኣሚኑሉ ድዩ ነብሱ ክከላኸል ጠባኣ ቖፂሩ ኣብ መጋባእያ ቀሪቡ ድዩ መልሲ ዘይረኸቡ ኣእላፍ ሕቶታት ኣብ ርእሰይ ተጻዒኖም መንጽሮራት ሕዙኒ ይበሃል እንተዘይኮይኑ ንጹር መልሲ ክህበካ ዝኽእል ኣካል ግን የሎን ግዳ እታ መሬት ሓቂ ዝቐበረቱ ሓቅታት ኣፍ ኣውፅኣ ክትዝርዝሮ ምስ ጀመረት ወይልኡ ተሓታቲ ሓደ እዋን ኣብ ልቢ ህዝቢ ኤርትራ ዓብ ቦታ ዝነበሮ ወዲ ለገስ ከም ድላይ ቀተልቱ ስሙ ክርስሳዕ ስለ ዘይደለኸዮ እምበኣር እዛ ጽሕፍቲ ጽሒፈያ ኣብዛ ኣዋርኣ ኣቢራ ዓመፅ ተንግስ ዓደይ መፍተጉ ሓላሉ ደላይ ረሳዕቲ ኸማል ኣይደለኹን ሜሮን ሃብተ ማርያም ወዲ ሰብ ክፍትን ኣሎ ንፈተና ዘርኣነ ጽቡቕ ወፅዩ ዋላ ክረምቲ ክኸውን ይኽእል እዩ
نسلو أبدو ما انتهي مخبلك هذا يكون نجار يلا إذا إخلصت رياض اللهم دارجا قد محج خلت عمت دارجا مصنعة مرمرة نمرمرون يرنا حجي عصرت سلسة عينتي نات إخلني مرامر لزنبرنا تقدم هاي وسيد زول أجن زخين من تاي ناس عامي مسرته نسو ناي كندا اليوم زي زرزة دارجا ناي كندا دارجاتي وشتو صعدا خم حوس فينويو